إزي راديو عداليو دمتي إيريكراويان ناي مسل سمعتا بايدا تيركبو تلبس بروفتا ناي لسان بيتا أسكيرا توقعتا كوران سمعتنا كميك أنكم راديو عدال نايتم دمصم نخي يسمعوا بسرعات هقدف تعابيسهم زركبو زيكاتاتنا دمصيو راديونا وترو ربعن قدامن ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቋፅራ ኣስመራ ኣብ ሓፂር ማዕበል 11670 ኪሎ ሃርዝ ወይ እውን 25 ሜትር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቀላሕ ፈነወ እዩ። ፈነወ ሬድዮና ክትከታተሉን ከተስርሑን ዓብዪ ተስፋ ኣለና። ሰናይ ምክትታል ንምንኤልኩም። እዚ راديو عداليو دمتي إيريكراويان ناي مسل سمعتا بايدا تيركبو تلبس بروفتا ناي لسان بيتا أسكيرا توقعتا كبران سمعتنا كبريدي عدال موق سلامتنا يبصحكم النابلنا نايلوم ربع على حدا مقابيت كلتشحن 17 مدب فنوانا نجمر كم تلمود أقدمنا بهاجراوي زينا خنجمرينا بمقصال حاتتا راديونا خنقرالكمنا أب مجرشا مبل أسرع كفال مدب دكنسيو بنوري حسين كقربالكميو كمون مدباتنا ببهلاوي زي ماتات استسنيك خونيو مس مدباتنا سناي مكتتال ناتمنانا امباركس بمجمريا أرست زينا انه أما حضرت زوبا دبوب أب حمشاي مدبر بوليس أسمرا بسرعة تقدف تأثير مهلوا تفلتو لعلي 83 زخونو منسيات بمنقد قارورا بلوم نابتوكر مساعتو سبب سلطان سودان اب كبابي كسلا زركب مدبر سدتينيات شجراب كم زق عزوم تحبيرو هزباوي صوتا سودان اما خل كتما كارتوم نابستفلاليا هاجرات زي حقاوي فيزاتات زدالو زنبري ارتراوي زيغا كم زاسره تفليتو حلافي قداي إرتراويان أسرات أب مصري مس حلافي أفريكاوي قداي أبايتو مصري بمركب بزعبا إرتراويان سدتنياتات سفيح زررب أكايدو كبران سمعتنا كاب أرست زينا نبزر زراتو نسقاقركم أسمرا أما حضرت زوبا دوبوب ويزورو فانا تسفى مريم أب حمشاي مدبر بوليس أسمرا بسرعة تقدف تأثير مهلاوا كاب إيرتراز بصحنا زينا أفلتو كتاوي مخنيات مأسري أكوا بدقيقون تزي تفلته من جتات جنبار هجراو دحنة إيرترا كم زحبرو اتقند مخنيات أبزوبا دبوب أنصار سرعة تقدف بقد صالي زرق زلو هزباو نعبي كتقلب زي مخالا زبليو هزب دبوب إيرترا بفلاي دما أبسرايان أكل جزاين زنبر هزبنا دقخا ناب قديتاوي عسكرنا أركب زبل تأزاز سلازنا تساقن حرشاوي معطوتكا ناب تكالات هقدف كتشتو طرح يوزف كدكاب زبل مقصعتي تبينو لكوا انت نبره نتسيقوا طرح زي كونس ناوارح سعيرو زأتو حرشاوي معطوتات أبكن دقبات سرعة هقدف بحايل زمن زعو حرستوت هاجرنا مستقلو كقاتو ممزخيل نايم النبابرو تساقمات إنا فلتو إتما أتوت كقاصلو مريصام ريتو هزبي زي خبر سرعة هقدف نبوزحات زي قاتاتنا كأسر كله نتقماتو عدو والدركي كا بجاملة 5 أسرام أبزح لفي جزيه قلسنايو من بارنا زذكريو ويزورو فانا تسفى مريم دحرتي بعسران حدن تريخ التشحن 10 بسعيد علي حجاي استمرح سرحيت فورتو أما حداري زوبا دبوب أتو مصطفى نور حسن تكي أزمتتيا أما حداري زوبا دبوب قدم مخاناون كنتيبا ختما مصواع كم زنبرت استفلتيو توكر لعلي 83 زخون إرتراوان منسيات بمنقد قارورا بلوم ناب سودان كتما توكر مسأتو
ሰበስልጣን ሱዳን ኣብ ከባቢ ከሰላ ዝርከብ መደበራት ስደተኛታት ሸጋርብ ከም ዘገዓዝዎም ካብቲ ቦታ ዝበፅሓና ዜና ኣፍሊጡ መንእስያት ኤርትራ ንቐጻልነት ስርዓት ግደፍ ሓደገኛ እዮም ዝብል ግምት ስለ ዘለዎ ወይ ኣብ መደበር ወተሃደራዊ ታዕሊም ክጽመዱ ወይ ድማ ተገዲዶም ሃገሮም ገዲፎም ፈጽ ንኽብሉ ስለ ዝገብር ብቐሩራ ይኹን ብኻልእ ኣብ ዶብ ዝርከብ ንቁጣታት መዓልታዊ ዓሰርተታት ኤርትራውያን መንእስያት ከም ዝስደዱ ዝተፈልጠዩ ምስ እዚ ብዝተተሓዘ ሚኒስትሪ ውሽጣዊ ጉዳይ ሱዳን ኣብ ሱዳን ዝነብሩ ወጻእተኛታት ሙሉእ ቁፅፅር ኣለና ክብል ከም ዝገለጸ ማዕከናት ዜና ሱዳን ኣቃሊሖም ኣብ ሱዳን ብሕጋዊ ኣገባብ ዝነብሩ ኤርትራውያን ልዕሊ 55,000 ክኾኑ ከለዉ ብዘይ ሕጋዊ ዝነብሩ ግን ልዕሊ 1.5 ሚልዮን ምዃኖም ጸብጻብ መንግስቲ ሱዳን ገሊጹ ሓላፊ ኢሚግሬሽን ጉዳይ ወጻእተኛታት ሱዳን ብሪጋደር ጀነራል ያሲን መሐመድ አልሕሴን ሱዳን ኣብ ኤሮፓን ካልኦት ሃገራትን መሰጋገሪ ሃገር ኮይኑ ምህላው ገሊጹ መምሕዳር ወጻእተኛታት ሱዳን ንወጻእተኛታት ዝምልከት መለለይ ወረቐት ይጥቀም ምህላው ብተወሳኺ ኣብሪሁ እዚ ወረቓቕቲ ዘይብሉ ናብታ ዝመጸላ ሃገር ብነፋሪት ይኹን መመርያት ከም ዝስጎግ እቲ ሓላፊ ኣረጋጊጹ ካርቱም ህዝባዊ ጸጥታ ሱዳን ኣብ ማእከል ከተማ ካርቱም አልጀብራ ዝተባህለ ሰፈር ናብ ዝተፈላለየ ሃገራት ዘይሕጋዊ ቪዛታት ዘዳሉ ኤርትራዊ ዜጋ ከም ዝኣሰረን ገለ ድሮ ዘይተዳለወ ቪዛታት ንዕኡ ዘገልግል መሳርሒታትን ከም ዝሓዘን ካብ ሱዳን ዝበፅሓና ዜና ኣፍሊጡ ኣብ ደም ዝርከብ ህዝባዊ ጸጥታ ሱዳን እዚ ስጉምቲ እዚ ቅድሚ ምውሳዱ ነዊሕ ግዜ ደቂቕ ምክትታል ክገብር ከም ዝጸንሐ መርበብ ሓበሬታ ኣልኒለን ኣቃሊሑ ሓይልታት ጸጥታ ገዛ ናይቲ ኤርትራዊ ብምህጃም ንዕኡ ኣብ ልዕሊ መሓዞም 17 ዝተዳለወ ቪዛን 15 ከዓ ገና ዘይተዳለወን ኣዝዩ ምዕቡል ዝኾነ መሳርሕን ዝተፈላለዩ ማሕተምን ንዕኡ ዝኸውን ሕብርታትን ከም ዝሓዙ እቲ ዜና ኣረጋጊጹ ካይሮ ኣብ ማሕበር ስደተኛታት ኤርትራ ኣብ ምስሪ ሓላፊ ጉዳይ እሱራት ዝኾኑ ኣቶ ሓምድ አልዓጀብ ምስ ሓላፊ ኣፍሪካዊ ጉዳይ ኣብ ባይቶ ምስሪ ኣቶ ሓትም ባሻት ብምርኻብ ኤርትራውያን ስደተኛታት ኣብ ዝተፈላለየ ዞናታት ምስሪ ብቐጻሊ ዘጋጥሞም ዘሎ ጸገማትን ዓመፅን ሕማቕ ኣተሓሕዛን ኣልዒሉ ከም ዝተዘራረበ መርበብ ሓበሬታ ኣዱሊስ ኣቃሊሑ ቀጺሉ ኣቶ ሓምድ ብዛዕባ መቐመጢ ፍቓድ ብዝምልከት ኣብ መንጎ ሚኒስትሪ ወጻኢ ጉዳያትን ኣብ መንጎ ሚኒስትሪ ውሽጣዊ ጉዳያትን ከምቲ ዝግባእ ምውህሃድ ከም ዘየሎን ናይዚ ዋጋ ድማ እቲ ስደተኛ ይኸፍሎ ምህላውን መርበብ ኣዱሊስ ገሊጹ ምስራዊ በዓል መዚ ነዚ ጉዳይ እዚ ንምፍትሑ ዝከኣል ክገብር ምዃኑ ድሕሪ ምግላጽ እቶም ስደተኛታት መሰሎም ብግቡእ ንኽፍለጠሎም ዘይሕጋዊ ስደት ዘስዕቡ ሓደጋን ናይ ሞት ነገድቲ ብግቡእ ከለልዮምን ናይ ምንቕቓሕ መደብ ክካየደሉ ዕዙዝ ተደላይነት ከም ዘለዎ ኣሚቱ ኣብዚ መዳይ እዚ ባይቶ ምስሪ ኣገዳሲ ሕጊ ኣርቂቑ ምህላው ድማ ኣቶ ሓትም ብተወሳኺ ሓቢሩ ክቡራትን ክቡራንን ሰማዕትና ንሎሚ ዘዳልናልኩም ዜና ኣብዚ ድምድም ምስ ቀጻሊ መደባትና ሰናይ ምክትታል ንምንየልኩም እዚ ሬድዮ ኣዳልዩ
ኣብ ህዝቢ ተሓቢእና ንነብረሉ ምኽንያት የብልናን ሰረቕቲ ኮናን ዝሕንኽ ነገር የብልናን ናይ ህዝብና መሰል ክንግህስ ናይ ህዝብና መሰል ክንቅንጥጥ ካብ ናይ ህዝብና መሰል ምግፋፍ እንጠቕመሉ ነገር ነዚ ብድምፂ ሓፋሽን ብሓዳስ ኤርትራን ዝፀሓፍን ዝወፅን ዝኾነ ይኹን ዓይነት ዘረባ ንዑ ትፅሑፍ ኣምፅዎ ሴንሶር ክንገብሮ ኢና ነዚ ቁረፅዎ ነዚ ተሕልፍዎ ነዚ ከም ዝግበርዎ ኢልና ንሰርሓሉ ኣብ ከምኡ ዝኣመሰለ ሃተውተው ዝእቱ ምኽንያቱን ስለዘይብልና መንግስቲ ዝቆፃፀሮ ናይ ዜና ማዕከናት Independent media means you have no one to control you. You have no one to pay you any money. You have a free mind and a free expression. This does not exist in our real world. We are told this story about independent press, freedom of press, objective press. ናይ ተጻላእትና ናይ ተጻባእትና ሓይልታት ከይተረፈ ጽሑፋት ኣብ ዝዓዲ ብነጻ ይዛቱ ዝኾነ ይኹን ጽሑፍ ኣብ ዝዓዲ ክዝርጋሕ ዝኽልክል ሕጊ የለን Why isn't there any free press in Eritrea? What is free press? Press which is not run by the government. There is no free press anywhere. It's not in England, it's not in the United States. We'd like to know. معكنات زينا إرترا نمنجس زمجوز أمبر منجس وكس كوس أي فكادن يوزبل لا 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 حق ديو معكنات زينا بمنجس تراي مونانو ديمقراطياوي معبالنا أحسندو بمنجس زونن معكنات زينا حسابكم زي حراي معكنات زينا لسان منجس خوينا كعلى هذا أمبر نتركتها بحزب السمع يكونان حق برس لم تجي تعوجه كم زود شباب زلوا تحاتيمن سلزي وصا ديمقراطية تحاني كل الكون كحسب سلزي كقال كم عينة يوها تحساسباتات مهلاو انت عايز الصحافة بتجازيتا أبريديو انت عايز بحال هذا وان إذن زخركو حنا زرواتات نسمعهم تايكوين وميوتازيونكم ناي مصحف مسل أبزع عد خل كله يكون فقود يخاب عقلنا العلونا له زخون يكون سب كزارب كصحف زخل كله نجر يلا إتا علت أزي جنت حفاش إيرترايو سلام تاني تسحكم زي خبركم سمعتي نلوم سلس عصد شمون تمسكرم زينان تتصابن نغرب لكم جازيتات بحكي حج هاجرن حج برسن بمتقرارن بحج الخسرحان استوهبن تدقاقاني نزخاخرن عدلن بمنصاقن كابلومي عصرت شمون تمسكرم كلتشن حدن جميران نجيزيو دول خبلا منجستي إرترا وصينو الله منجستي إرترا أقداسنيت نات عن حالات النتاون بريس أبنعبان حاجرنا بالجنزات نعبان بريس لمستنبا حج بريس نزحاتو Simultaneously this morning, it was announced that the entire private press in Eritrea will be suspended from tomorrow. From this morning, there's no more private press in Eritrea. The only press to come out is the government-run newspaper called Hadass Eritrea, but all the private newspapers have been shut down. كم زخوانة ترى سبب زهاجر زلوا نبوا أمبر نوع تصحف أمسوا سينسور كنجبر إنا نزق رصوا نزي تحلفوا نزق خمس جبور وإلنا نسر حلو أبكم زع مسألة توتو زقت مخنيات وسلا زي بلنا من قصة زق وصاص أرونا عايزينها مع كنا بزهاجر يلا لتركون بكتما نزبي ريدرا سدتي خرت تالو إرتراوي كنا أزمرا بحري بزح سلامتا البوم كيشبر داعي هاجر قلتا أبوقعي سرسر أبوقعي سرسر مدب دك نستيو كبرات سمعتنا زمدبزي براديو عدال زقرب بزعبا فرق خفال حبرتسبنا زخنا زكنستيو بتخطاتلي ابسومون كلتا غزيه زقرب مدبيو
بمجمريا بحفتنا نوريا حسين بزعبا قدد كنستيو اب محبراوي هيوت قداي حسي عسور مرعا حزن حقوس تنسي حرسي اب هزباون هايماناتاون بعالات اب صدرا ناباينت كونتات دكنستيو قدمي برتاو قالسي اب غزي قالسي دحرنا صنت اوشت هاجرن اب سدتن قدد كنستيو اب مصايت ارترا زعلمن كتقربلنايا بتوسخون زخونه فلوي قداي دكنستيو مزهلو اب زمدبزي كنقربلكم مخانا نحبر مسزي مدبزي سناي مكتتال نمنيلكم زي راديو عداليو عدلنت بهيراتنا كلن بحافشة بتسفاق طبي كتاب مجرشتا يمكن الراقبنا اسمرايو ادرشا اسمرايو ادرشا كبراتن كبران سمعتنا كما يكنخوم نلوم حزنا لكم قريبنا زلنا مدب قددك آنستيو عبز زكايد زلو فتحاو ديمقراسيا وقالس حزب إرترا كندمنتايو زبل كوينو بنورا حسين زتدالو صحفيو دك آنستيو بباهرياتن حسرت نقحات انتزي كوينو ابني عمت مرهو رابحا يبلنن بانصارو كوادا سرعات عمت نتي حزبي بحافشا كرقص انكچقنن كلو اتزخبد مغلصي ناي ጭቆናን عافنان مرهو ኣብ ልዕሊ ደቂ ኣንስትዮ ይዘንጽፎ ብትኽክል ከዓ እቲ ዝተሓተ ደረጃ ተረጋጺ ወይ ማርሻበዲ በዞም ዓይነት ስርዓታት ደቂ ኣንስትዮ ምዃኑ እዩ ደቂ ኣንስትዮ እንተላይ በቶም ኩሎም በቲ ስርዓት ዝርገጹ እውን እየን ዝርገጻ እዘን ብሕጊ ብባህሊ ብቐንዱ በቲ ሓደ ክፋል ሕብረተሰብ ርጉጻትን ድቑሳትን ኣዴታት ወላ እኳ ነቲ ብዓማፀ ስርዓታት ዝወፀ ብይን ኣብ ቅድሚኡ ደው ክብላን ክከላኸላን ዓቕሚ ዘይፍቅደለን እንተኾነ ከመዴታት መጠን ግን ንናይ ደቀን ዕድል ኣብ ዋጋ ዕዳጋ ከእትዋ ኣይቅበላን እየን ቀንዲ ምኽንያት ናይዚ ድማ እቲ ተፈጥሮ ዝዓደለን ናይ ርህራሄ ጸጋ ስለ ዝድርኸን ንደቀን ወላ ዓብዮም ኣብ ዝብጻሕ በፂሖም እናሃለዉ ሕማቕ ከየጋጥሞም ካብ ሸቕላ ነፃ ኣይኮናን እየን ዝኾነ እንተኾነ ኣብ ናይ ደቀን ጉዳይ ብዝምልከት ልዕሊ ነፍሰን ዝኣምኖ ኣካል እውን የለን እዩ ተወሳኺ እቲ ካብ ቁልዕነተን ኣትሒዘን ዘገልገለኦ ተባዕታዊ ክፋል ሕብረተሰብ ስለ ዝጠለመን እውን ጻማራ ሃፀን ካብ ደቀን ጥራየን ክኽፈለኦ ዝጽበያ ንቕሓት ዝተሰነየ ዕላማ ደቂ ኣንስትዮ ብመሰረቱ እምበር ኣንጻር ምልክን ዓመፅን ክኸውን ባህርያዊ እዩ ስለዚ ግደ ደቂ ኣንስትዮ ኤርትራ ኣብ ዝካየድ ዘሎ ቃልሲ ንፍትሕን ዲሞክራሲያዊ ለውጥን ኣካሉ ኸይነን ክዋስኣን ምስ ኩሎም ናይ ዕላማን ቀጻሊ ጉዕዞ ቃልሲ ብፆተን ኮይነን ቁኑዕ ዕላማታት ቃልሲ ህዝቢ ኤርትራ ኣብ ባይታ ክትርጉማ እቲ ኪንዮ ምልክን ዓፈናን ዝመግለፂኡ ስርዓት ህግደፍ ክእለ ብኣድራጋ ክቃለሳ ናይ ግድን እዩ ፍትሓዊ ዲሞክራሲያዊ ስርዓት ኣብ ሃገርና ክትከል ልዕሊ ዝኾነ ሸነኽ ንደቂ ኣንስትዮ ኤርትራ ከም ዘድልየን ውረደይብ ዘድልዮ ጉዳይ ኣይኮነን ምክንያቱ ኣብ ፍትሒ ዝሰረቱ ዲሞክራሲያዊ ስርዓት እዩ ንማዕርነታዊ መሰላተን ሓልዩ ረብሓታተን ዝዕቅብ ዕላማ ቃልሲ ጓል ኣንስተይቲ ብቐንዱ ንምርግጋጽ መሰል ማዕርነት ፍትሒ ሰላምን ዲሞክራሲን እዩ መሰላተን ኣብ ሕገ መንግስቲ ሰፊሩ ምስ ሰበን ተመዓራርየን ዝስረዓሉ እንኮ ስርዓተ ምሕደራ ንሱ ብምዃኑ በቲ ካልእ ሸነኽ እውን ፍትሓዊ ዲሞክራሲያዊ መርሆ ብቐንዱ ውሕስነት መሰላት ደቂ ኣንስትዮ ክኸውን ከሎ ንቑሕ ጥርናፈይ ደቂ ኣንስትዮ ድማ መድሕን ዲሞክራሲያዊ ስርዓት እዩ እዚ ብመንፅር ስነ መጎታዊ መለክዒ ክትሪኦ ከለኻ እምበኣር ክልተ ሓድሕዶም ዘይመሓደጉ ኣካላት ምዃኖም እዩ እዚ ኣለልየን ስለ ዝዓየያ ድማየን ብዝለዓለ ደረጃ ማዕቢለን ዘለዋ ሃገራት ዝተኸልኦ ዲሞክራሲያዊ ስርዓት ነቕ ዘይብል ኮይኑ ዝነብር ዘሎ ካብዚ መርኣያዚ ብምንቃል እምበኣር እቶም ኩሎም ብሓቂ ንዲሞክራስን ፍትሕን ዝኣምኑን ንስልኡ ዝቃለሱን ሸነኻት ኣብ ጎኒ ምንቅስቓስ ደቂ ኣንስትዮ ደው ብምባል ስታፊአን ኣብ ቃልሲ ኣብ ምዕዛዝን ንቕሓተን ኣብ ምብራኽን ብሕልናን ንቕሓትን ክጉስግሱ ግድን ይገብሮ ናፃ ማሕበር ደቂ ኣንስትዮ ኤርትራ ንሰላምን ዲሞክራስን ዞባ ኣውሮጳ እቲ ኣብ ፌስቲቫል ካስል ብጽፉፍ መጽናዕትን ዓሞቕ ትክትዓትን ተጠንሲሱ ኣብ ኣቃቂ ዋዕላ ብምግባር
ኣብ ጉባኤ ኣዋሳ ዝተተኽለ ሃገራዊ ባይቶ ንዲሞክራሲያዊ ለውጢ ኣብ ምዕዋት ክንድቲ ዝከኣሎ እጃሙ ኣበርኪት እዩ ድሕሪ ጉባኤ ኣዋሳ እውን እንተኾነ ብምኽንያት በዓል 8 መጋቢት ሰፊሕ ህዝባዊ ኣኼባ ብምጽዋዕ መሪሕነት ሃገራዊ ባይቶን ፈጻሚ ሽማግለን ዞባ ሽማግለን ብምዕዳም ፖለቲካዊ ፕሮግራማትን ዕላማታትን ሃገራዊ ባይቶ ንዲሞክራሲያዊ ለውጢ ንህዝቢ ንምግላጽ እናሻዕ ዓዲሙን ኣዛትዩን እዩ ናጻ ማሕበር ደቂ ኣንስትዮ ኤርትራ ንሰላምን ዲሞክራስን እዚ ክገብር ከሎ ሃገራዊ ባይቶ ንዲሞክራሲያዊ ለውጢ ዳርጋኑ ኩሉ ፖለቲካዊ ውድባትን ሲቪካዊ ማሕበራትን መራሕቲ ሃይማኖትን ደቂ ኣንስትዮን መንእሰያትን ብጠቕላላ ንሕብረተሰብና ዘንጸባርቕ ምስልታትን ረዋሒታትን ዝሓቆፎ ብምዃኑ ብሓደ ሸነኽ እቲ ንኹልና ጠርኒፉ ናብ ሃገርና ዘቕንዕ ዓብ ድልድል ክኸውን ዝተጻዕረሉ ዓብ ጽላል እዩ ከምኡ ብምዃኑ ከዓ ኣብ ጉባኤ ኣዋሳ ንመሰል ደቂ ኣንስትዮ ዘተኮረ ሕግታት ብፍላይ ኣብ ኢኮኖምያዊ ፖለቲካዊ ማሕበራዊ መዳይ ብቐንዱ ድማ ኣብ ምጽዳቕ እቲ ንኹሉ መሰላት ዝሓቆፈ ኣህጉራዊ ውዕላትን ስምምዓትን ከም ሃገራዊ ሕጊ ኮይኑ ክጸድቕ ኣብ ምውሳን ልሉይ ግደ ኣበርኪት እዩ ናጻ ማሕበር ደቂ ኣንስትዮ ኤርትራ ንሰላምን ዲሞክራስን ዞባ ኣውሮጳ ወላ እኳ ኣብ ዝተፈላለየ ግዝያት ዝተፈላለየ ጸገማትን ዕንቅፋታትን እናገጠመ ዝመጸ እንተኾነ ከምቲ ልዒሉ ዝተገልጸ ንማሕበራዊ ፍትሕን ማዕርነታዊ መሰልን ዝቃለስ ማሕበር ብምዃኑ ኣካል ናይ ተቃውሞ ደንበ እዩ ኣብ ምልጋስ ዲክታተራዊ ስርዓት ህግደፍ ብሓደ ሸነኽ ኣብ ምትካል ፍትሓዊ ዲሞክራሲያዊ ስርዓት ኣብ ሃገርና ንምርጋጽ ድማ በተኻልኣይ ብዕቱብ ዝራባረብ ዘሎ ማሕበር እዩ ክቡራትን ክቡራን ሰማዕትና ንሎሚ ዘዳለናዮ ሓተታ ኣብዚ ድምደም ምስ ዝቕጽሉ መደባትና ሰናይ ምክትታል ክቡራትን ክቡራንን ሰማዕትና ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም ክሳብ ዝመጽእ ዘሎ ቀዳም ንራኸብ ብሰላም ቀኒዩ ርእይቶኹምን ሓሳባትኩምን በዚ ስዕብ ኢሜይል ክትልእኹልና ዓብዪ ሃንቀውታ ኣለና radio adal @gmail.com እዚ ነፃ ሬድዮ ኣዳል እዩ ድምፂ ሓርነትን ዲሞክራስን ሰላም ሰላም ይሕወት ሰላም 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 ካብ ጃፍ ናብ ጃፍ ዓለም ሰላም ሰላም ክርስቲያን ምስ እስላም